ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ካብ 23 ጥሪ ጀሚሩ ንሸውዓተ መድረኻት ክካየድ ዝቐነየ ዞርላ ትሮፒካል ኣሚሳ ቦንጎ ሰንበት 29 ጥሪ ብሻውዓይ መድረኹ መጋረጅኡ ዓጽዩ። ኣብዛ ሻውዓይ ናይ መወዳእታን መድረኽ ተቐዳደምቲ 130 ኪሎ ሜተር ዝርሕቀት ውድድር እዮም ሸፊኖም። ነዛ መድረኽ ዴንማርካዊ ኣሌክሳንደር ሳልቢ ንውድድሩ ብ3 ሰዓትን 33 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ቻምፒዮን ኣፍሪቃ ዝሓለፈ ዓመት ሄኖክ ሙሉብርሃንን ሩስያዊ ሰርጂ ሮስቶቭጼንን ድማ ካብ ዕዉት ግዜ ከይከሰሩ ካልኣይን ሳልሳይን ደረጃ ሒዞም ውድድሮም ዛዚሞም። ኣብዛ መድረኽ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ ካብ ዕዉት ግዜ ከይከሰሩ ኣኽሊሉ ኣረፋይነ መበል 13፣ ኤፍሬም ገብረህይወት መበል 16፣ ዳዊት የማነ መበል 18፣ ናትናኤል ብርሃነ መበል 23፣ ብ1 ደቂቕን 47 ካልኢትን ዝደሓረ ሚካኤል ሃብቶም ጎሚስታ መበል 61፣ ሜሮን ተሾመ ድማ ብ3 ደቂቕን 33 ካልኢትን ድሒሩ መበል 64 ደረጃ ሒዙ ውድድሩ ዛዚሙ። ፈረንሳዊ ጆፈሪ ሱፕ ብ20 ሰዓትን 18 ደቂቕን 16 ካልኢትን ንዙር ጋቦን ቀዳማይ ኮይኑ ተዓዊቱሉ። ኣልጀርያዊ ሓምዛ ዓማሪ ብ29 ካልኢት ድሒሩ ካልኣይ፣ ማውሪሽየሳዊ ክሪስቶፈር ድማ ብ34 ካልኢታት ድሒሩ ሳልሳይ ተርታ ሒዙ ውድድሩ ዛዚሙ። ኣባል ቱርካዊት ክለብ በይኮዝ ናትናኤል ብርሃነ ብ36 ካልኢት ድሒሩ ራብዓይ፣ ዳዊት የማነ ብ38 ካልኢታት ድሒሩ ሓምሻይ፣ ሄኖክ ሙሉብርሃን ብ1 ደቂቕን 50 ካልኢትን ድሒሩ መበል 11፣ ኤፍሬም ገብረህይወት ብ2 ደቂቕን 6 ካልኢትን ድሒሩ መበል 16፣ ኣኽሊሉ ኣረፋይነ ብ2 ደቂቕን 11 ካልኢትን ድሒሩ መበል 23፣ ሜሮን ተሾመ ብ9 ደቂቕን 4 ካልኢትን ድሒሩ መበል 47፣ ሚካኤል ሃብቶም ጎሚስታ ድማ ብ9 ደቂቕን 48 ካልኢትን ድሒሩ መበል 50 ተርታ ሒዙ ውድድሩ ዛዚሙ። ኣብ ናይ ነጥቢ ፈረንሳዊ ጆፈሪ ሱፕ ብ138 ነጥቢ ቀዳማይ ኮይኑ ተዓዊቱ። ጄሶን ቴሶን ብ112 ነጥቢ ካልኣይ፣ ሄኖክ ሙሉብርሃን ብ105 ነጥቢ ሳልሳይ፣ ናትናኤል ብርሃነ ብ76 ነጥቢ ሻሙናይ፣ ሜሮን ተሾመ ብ27 ነጥቢ መበል 22፣ ዳዊት የማነ ብ21 ነጥቢ መበል 25፣ ኤፍሬም ገብረህይወት ብ19 ነጥቢ መበል 26፣ ሚካኤል ሃብቶም ጎሚስታ ብ13 ነጥቢ መበል 30፣ ኣኽሊሉ ኣረፋይነ ድማ ብ12 ነጥቢ መበል 31 ተርታ ሒዞም ውድድሮም ዛዚሞም። ቤልጁማዊ ሌነር ቴጉለስ ብ18 ነጥቢ ኣንበሳ ዓቐብ ዞርላ ትሮፒካል ኣሚሳ ቦንጎ ኮይኑ ተዓዊቱ። ስጳኛዊ ማሪዮ ኣፓሪሲዮ ብ14 ነጥቢ ካልኣይ፣ ኤርትራዊ ኣኽሊሉ ኣረፋይነ ብ6 ነጥቢ ሳልሳይ፣ ሜሮን ተሾመ ብ4 ነጥቢ ሻውዓይ፣ ኤፍሬም ገብረህይወት ድማ ብ3 ነጥቢ ሻምናይ ተርታ ሒዞም። ኣልጀርያዊ ሓምዛ ዓማሪ ብሉጽ መንእሰይ ዙር ጋቦን ኮይኑ ተዓዊቱ። ፈረንሳዊ ክሌመንት ኣሌኖ ብ26 ካልኢታት ድሒሩ ካልኣይ፣ ሄኖክ ሙሉብርሃን ብ1 ደቂቕን 21 ካልኢትን ድሒሩ ሳልሳይ፣ ኤፍሬም ገብረህይወት ብ1 ደቂቕን 37 ካልኢትን ድሒሩ ሓሙሻይ፣ ኣኽሊሉ ኣረፋይነ ድማ ብ1 ደቂቕን 42 ካልኢትን ድሒሩ 10ይ ደረጃ ሒዙ። ብጋንታ ቶታል ኤነርጂስ ብ60 ሰዓትን 58 ደቂቕን 14 ካልኢትን ቀዳመይቲ ኮይና ተዓዊታ። ቤልጅማዊት ጋንታ ቢንጎል ብተመሳሳሊ ግዜ ካልኣይቲ፣ ሃገራዊት ጋንታ ኤርትራ ድማ ብ1 ደቂቕን 10 ካልኢትን ድሒራ ሳልሳይ ተርታ ሒዛ ውድድራ ዛዚማ። ንሻውዓይ ግዜኡ ዝካየድ ዘሎ ዙር ሻርጃህ ሰንበት 29 ጥሪ ብሳልሳይ መድረኹ ቀጺሉ ኣብ ዝወዓለሉ፣ ኤርትራዊ ተቐዳዳማይ ብሽክለታ ኣባል ጋንታ ትሬንጋኖ ፖሊጎን ሳይክሊንግ ቲም መትከል ኢዮብ ሳልሳይ ደረጃ ሒዙ ውድድሩ ዛዚሙ። ኣብዚ ተቐዳደምቲ 117.8 ኪሎ ሜተር ዝሸፈነሉ ውድድር ካዛኪስታናዊ ሩዶልፍ ሪምኪሂው ቀዳማይ ኮይኑ ተዓዊቱ። ሞሮኳዊ ኤል ኮራጅን መትከል ኢዮብን ድማ ካልኣይን ሳልሳይን ደረጃ ሒዞም ውድድሮም ዛዚሞም። ራብዓይ መድረኽ ዙር ሻርጃህ ሰኑይ 30 ጥሪ ተቐዳደምቲ ብዘካይድዎ 110.2 ኪሎ ሜተር ዝርሕቀት ውድድር ክቕጽል እዩ። ሰንበት 29 ጥሪ ኣብ ስጳኛ ኣብ ዝተኻየደ ናይ ሓደ መዓልቲ ውድድር ትሮፊዮ ፓልማ፣ ኤርትራዊ ኣባል ቤልጅማዊት ክለብ ኢንተርማርሸ ሰርከስ ዋንቲ ጎበርት ቢንያም ግርማይ ካልኣይ ወጺኡ። ኣብዚ ናይ ሓደ መዓልቲ ውድድር ተቐዳደምቲ 141.6 ኪሎ ሜተር ዝርሕቀት ውድድር እዮም ኣካይዶም። ነዛ መድረኽ ብሪጣንያዊ ኣባል ጋንታ ኩዊክስቴፕ ኢታን ቬሮኒ ብ3 ሰዓትን 17 ደቂቕን 57 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኤርትራዊ ቢንያም ግርማይን ቤልጅማዊ ቫርነ ቫን ደ ፓርን ድማ ካብ ዕዉት ግዜ ከይከሰሩ ካልኣይን ሳልሳይን ኮይኖም ውድድሮም ዛዚሞም። ቢንያም ግርማይ ዝሓለፈ ዓመት ኣብዚ ውድድር ተሳቲፉ መበል 17 ተርታ ሒዙ ውድድሩ ዛዚሙ ከም ዝነበረ ዝዝከር እዩ። ቢንያም ብ26 ጥሪ ናይዚ ዓመት ኣብ ትሮፊዮ ኣልኩድያ ተሳቲፉ ሳልሳይ ደረጃ ሒዙ ውድድሩ ዛዚሙ ከም ዝነበረ ኣይርሳዕን። ዝቕጽል ውድድር ቢንያም ግርማይ ካብ 6 ክሳብ 12 መጋቢት ኣብ ጥልያን ዝካየድ ብUCI ናይ ክልተ ነጥቢ መዐቀኒ ዘለዎ ንመበል 57 ግዜኡ ዝካየድ ተሪኖ ኣድሪያቲኮ እዩ ክኸውን። ተሪኖ ኣድሪያቲኮ ንሸውዓተ መድረኻት ዝኸይድ ውድድር ኮይኑ፣ ኣብዚ ውድድር ተቓረምቲ ብድምር 1133.9 ኪሎ ሜተር ዝርሕቀት ውድድር ክጓዓዙ እዮም። እዚ ከምዚ ኢሉ እንከሎ፣ ኣብ ኣውስትራልያ ንሻሙናይ ግዜኡ ኣብ ዝተኻየደ ካድል ኢቫንስ ግሬት ኦሽያን ሮድ ሬስ ኣብ ሰሰሜን ሓደ መዓልቲ ውድድር ኤርትራዊ ኣባል ኣሜሪካዊት ጋንታ ትሬክ ሴጋፍሬዶ ናትናኤል ተስፋጽዮን ካብ ዕዉት ግዜ ከይከሰረ መበል 13 ተርታ ሒዙ ውድድሩ ዛዚሙ። ኣብዛ ተቓደምቲ 174.3 ኪሎ ሜተር ዝሸፈኑላ ውድድር ጀርመናዊ ማርሄስ ሜይሆፈርን እዩ ንውድድሩ ብ4 ሰዓትን 15 ደቂቕን 11 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ፈረንሳዊ ሁጎ ፔጅን ኣውስትራልያዊ ሳይሞን ክላርክን ድማ ካብ ዕዉት መድረኽ ግዜ ከይከሰሩ ካልኣይን ሳልሳይን ተርታ ሒዞም ውድድሮም ዛዚሞም። ዝቕጽል ውድድር ናትናኤል ተስፋጽዮን 25 ለካቲት ኣብ ፈረንሳ ዝካየድ ፋውን ኣንደርቼ ክላሲክ እዩ ክኸውን። ኣብዛ ናይ ሓደ መዓልቲ ውድድር ተቓደምቲ 168.5 ኪሎ ሜተር ዝርሕቀት ውድድር ከካይዱ እዮም። ኣብዛ ውድድር ካብ ናትናኤል ተስፋጽዮን ብተወሳኺ ኣውስትራልያዊ ጃይ ሂንድለይ፣ ኮሎምቢያዊ ሰርጂዮ ሃይጉታ፣ ፈረንሳውያን ጉላመ ማርቲን፣ ሮማን ባርደትን ዴቪድ ጋውዱን፣ ኢጣልያዊ ሎሬንዞ ሮታን ኣሜሪካዊ ብራንደን ማክናልትን ካልኦትን ክሳተፉ እዮም። ኣሰልጣኒ ስዑዳዊት ክለብ ኣልነስር ሮዲ ጋርሽያ፣ ሮናልዶ ቅድሚ ጫምኡ ምስቃሉ ናብ ኤውሮጳ ክምለስ እዩ ክብል ተኣሚኑ። ሮናልዶ ቅድሚ ዝሓለፈ ወርሒ ናብ ኣልነስር ምጽንባሩ ዝበዝሐ ናይ ፕሮፌሽናል ኩዕሶ እግሪ ግዜኡ ኣብ ኤውሮጳ እዩ ኣሕሊፍዎ። ብናይ ሃገሩ ጋንታ ስፖርቲንግ ተበጊሱ ምስ ማንቸስተር ዩናይትድ፣ ሪያል ማድሪድ፣ ጁቬንቱስን ተጻዊቱ፣ ተመሊሱ ድማ ምስ ማንቸስተር ዩናይትድ ተጻዊቱ እዩ ናብ ማእከላይ ምብራቕ ኣቕኒዑ። ሮናልዶ ዋላ እኳ ክለቡ ኣልነስር ኣብ መፈለምታ ወርሒ ጥሪ ኣብ ምሕዝነታዊ ግጥም ኣንጻር PSG ክልተ ሸቶ እንተመዝገበ፣ ክለቡ ድሒራ ኣብ ዘካየደተን ክልተ ግጥማት ግን ሸቶን መርበብን ከራኽብ ተሸጊሩ እዩ። ኣብዚ እዋን ሮናልዶ ዝዕልም ዘሎ ሩዲ ጋርሽያ፣ እቲ ፖርቱጋላዊ ቅድሚ ጸወታ ምቁራጹ ናብ ኤውሮጳ ተመሊሱ ደጊሙ ክጻወት ከም ዝኽእል ኣተንቢሁ። ሮናልዶ ንተኸላኸልቲ ኣብ ምብታን ተወሳኺ ሓገዝ እዩ ኮይኑና። ንሱ ሓደ ካብ ዝበለጹ ተጻወትቲ ኩዕሶ እግሪ ዓለምና እዩ። ናይ ኩዕሶ እግሪ ዘመኑ ኣብ ኣልነስር ኣይኮነን ክዛዝሞ፣ ናብ ኤውሮጳ ተመሊሱ ክጻወት እዩ ክብል እዩ ሩዲ ጋርሽያ ንተኽእሎታት ምምላስ ሮናልዶ ናብ ኤውሮጳ ኣመልኪቱ ተዛሪቡ። ሮናልዶ ናብ ኣልነስር ንኽጽንበር ንጻውዒታት ኤውሮጳውያን ክለባት ተሓሲመ ከም ዝበለ ዝዝከር ኮይኑ፣ ጽቡቕ ዕድል እንተተፈጢሩሉ ግን ክሕስሞ ዘሎ ተኽእሎ ዝተሓተ ምዃኑ ይእመን። ኣሰልጣኒ ብራይተን ሮበርቶ ዲ ዘርቢ ብክለባት ኣርሰናልን ቸልሲን ዝህደን ዘሎ ካይሴዶ ካብታ ጋንታ ክወጽእ ምሕታቱ ከም ዝተጋገየ ገሊጹ። ካይሴዶ ካብ ኣርሰናልን ቸልሲን ወግዓዊ ጠለብ ድሕሪ ምቕራቡ ብወግዒ እታ ጋንታ ከተፋንዎ ሓቲቱ እዩ። ብመግለጺ ካይሴዶ ዝተቖጥዐት ብራይተን ድማ ነቲ ኣከፋፋሊ ካብ መሳርዓ ብምእላይ ናይ ዕረፍቲ ግዜ ሂባቶ ኣላ። ክሳብ ሰነ 2025 ምስ ብራይተን ኮንትራት ዝህልዎ ካይሴዶ ኣብ 26 ግጥማት እታ ጋንታ ክስለፍ እንከሎ ክልተ ሸቶ ድማ ኣመዝጊቡ። ኣሰልጣኒ ብራይተን ሮቤርቶ ዲ ዘርቢ ብዛዕባ ካይሴዶ ተሓቲቱ ኣብ ዝሃቦ ምላሽ፣ ክሳብ ምዝዛም እዚ ዓመተ ስፖርት ምሳና ክጸንሕ ተስፋ ንገብር። ኣብ ህይወት ጌጋ ክትፍጽም ትኽእል ኢኻ። ንዝኾነ ሰብ ብዙሕ መፍትሒታት ኣለዎ። ንሕና ድማ ንካይሴዶ ንዓና ዝሓሸ ዝበልናዮ ፍታሕ ከነናዲ ኢና ክብል ካይሴዶ ክወጽእ ምሕታቱ ጌጋ ምዃኑ ብዘስምዕ ኣሰልጣኒ እታ ጋንታ ዲ ዘርቢ ገሊጹ። ብራይተን ኣብዚ ወርሒ ጥሪ ነቲ ብኣርሰናል ቀሪቡላ ዘሎ 70 ሚልዮን ፓውንድ ክትቅበሎ ብዙሓት ኣብ መስርሕ ዕድጊ ተጻወትቲ ኣፍልጦ ዘለዎም ወገናት ይመኽሩ ኣለዉ። ምኽንያቱ እታ ጋንታ ነቲ ኣከፋፋሊ ክሳብ ወርሒ ሰነ እንተ ደኣ ምስ ኣጽኒሓቶ፣ በዚ ኣብዚ እዋን ቀሪቡላ ዘሎ መጠን ገንዘብ ኣታዊ ክትረኽበሉ ከም ዘይትኽእል ኣብነታት ብምልዓል ይማጎቱ። ክለባት ኣብ ክረምቲ ብርክት ዝበሉ ኣማራጺታት ናይ ምርካብ ዕድላት ኣለወን ዝብል ሓሳብ ድማ ገለ ካብቲ ዝጠቐስዎ ኣብነት እዩ። ኣብ መሳልል ደረጃታት ፕሪምየር ሊግ እንግሊዝ ኣብ ሻድሻይ ተርታ ተቐሚጣ ዘላ ብራይተን ብክልተ ጸወታ ድሒራ ካብታ ሓሙሸይቲ ዘላ ቶተንሃም ብ5 ነጥቢ ተፈንቲታ ኣላ። ራብዓይ ዙርያ ግጥማት FA ካፕ ሰንበት 29 ጥሪ ብሰለስተ ግጥማት ቀጺሉ። ኣብዚ ዓመተ ስፖርት ካልእ ጋንታ ኮይና ቀሪባ ዘላ ሊቨርፑል ናብታ ዝሓለፈ ሰሙን 3-0 ዝደሃኸታ ብራይተን ገይሻ ሕነኣ ክትፈዲ ተጻዊታ። ሃርቪ ኢልዮት ኣብ መበል 30 ደቂቕ ብዘመዝገባ ሸቶ ሊቨርፑል መሪሕነት ናይቲ ግጥም ሒዛ። ኣብ መበል 39 ደቂቕ ላምፕተይ ዝሃረማ ኩዕሶ ኣብ ተኸላኸላይ ብራይተን ሎዊስ ዳንክ ተጋጭያ ንኣሊሰን ቤከር ኣታሊላ ንብራይተን ማዕረ ዝገበረታ ሸቶ ተመዝጊባ። እቲ ግጥም ንዕረፍቲ ብማዕረ ውጽኢት እዩ ኣምሪሑ። ድሕሪ ዕረፍቲ ኣብ ተወሰኽቲ ደቓይቕ ጃፓናዊ ካኦሮ ሚቶማ ንሊቨርፑል ኣንበርኪኻ ንብራይተን ናብ ሓምሻይ ዙርያ ግጥማት FA ካፕ ዘስገረት መዕወቲት ሸቶ ኣመዝጊቡ። እቲ ግጥም ድማ ብዓወት ብራይተን 2 ብ1 ተዛዚሙ። ካኦሮ ሚቶማ ብሉጽ ተጻዋታይ ናይዚ ግጥም ኮይኑ ድማ ተጸዊዑ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶ ዜናና ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም።